ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 12 ለካቲት 2021 እዩ። ዕለታዊ ዜና ምስ ቀረበ ዕላል ምስ ንጉሰ ዓርከይ ክስዕብ እዩ። ኣርስታት ዜና ከነቐድም ኢና። ሰናይ ምክትታል። ፖርት ሱዳን ዋጋ ባኒ ክረጋጋእ ዝጽውዕ ሰላማዊ ሰልፊ ተኻይዱ። ዩጋንዳ ድሕሪ ምርጫ ኣማኢት ተቓወምቲ ፕረዚደንት ሙሴቬኒ ከም ዝተኣስሩ ተገሊጹ። ጅቡትን ፈረንሳን ዝጸንሐን ወተሃደራዊ ምትሕግጋዝ ንምሕያል ይዝትያ። ሬድዮ ኤረና። ናብ ዝርዝር ዜና ምስ እንሰግር ድማ፣ ኣብ ምብራቕ ሱዳን ዞባ ቀይሕ ባሕሪ ኣብ እትርከብ ወደባዊት ከተማ ፖርት ሱዳን ዋጋታት መሰረታዊ ሃለኽቲ ነገራት ክረጋጋእ ዝጽውዕ ሰላማዊ ሰልፊ ተኻይዱ። እቲ ኣብ ሳልስቲ እዚ ዝተኻየደ ኣሽሓት ተምሃሮ ካልኣይ ደረጃ ዝተሳተፍዎ ሰላማዊ ሰልፊ፣ መንግስቲ መነባብሮ ህዝቢ ከመሓይሽን ዋጋታት ከም ባኒ ዝኣመሰለ መሰረታዊ ምግብታትን ከረጋግእ እዩ ጸዊዑ። ሰልፈኛታት ኣብ ቀጽሪ ቤት ጽሕፈት ምምሕዳር እቲ ዞባ ብምትእኽኻብ፣ ኣመሓዳሪ ብዝቐልጠፈ መልሲ ክህቦም እዮም ጠሊቦም። ኣመሓዳሪ ዞባ ምብራቕ ሱዳን ዓብደላ ሻንጋራይ፣ እቶም ዜጋታት ሰላማዊ ሰልፊ ከካይዱ መሰሎም ምዃኑ ብምርግጋጽ፣ ጎነጽን ናዕብን ዘይብሉ ብሰላማዊ መንገዲ ጸገማቶም ክፍታሕ ምሕታቶም ኣመስጊኑ። ኣብ ፖርት ሱዳን ንዘሎ ዋሕዲ ባንን ናህሪ ዋጋታቱን ንምፍታሕ፣ መንግስቲ ንትካላት መፍረ ሕብስቲ ቀረባት ፊኖ ብብዝሒ ከማልኣለን ጻዕርታት ይገብር ምህላው እውን ኣፍሊጡ። እዚ ከምዚ ኢሉ እንከሎ፣ ግብጺ ክልተ ናይ ጽዕነት ነፈርቲ ናይ መግቢ ሓገዝ ናብ ሱዳን ልኢኻ። እቲ ብ9 ለካቲት ዝተላእከ ሓገዝ፣ ግብጺ ኣብ ጎኒ ሱዳን ከም ዘላ ንምርግጋጽ ዝዓለመ ምዃኑ መግለጺ እታ ሃገር ጠቒሱ። መንግስቲ ሱዳን ብወገኑ፣ ግብጺ ኣብዚ ፈታኒ እዋን ኣብ ጎኒ ህዝቢ ሱዳን ደው ክትብል ምውሳና ኣመስጊኑ። ግብጺ ቅድሚ ሰለስተ ኣዋርሕ እውን ኣስታት 170 ቶን ዝምዘን ህጹጽ ናይ መግቢ ሓገዝ ናብ ሱዳን ልኢኻ እያ። ኡጋንዳ ድሕርቲ ዝሓለፈ ወርሒ ዝተኻየደ ፕረዚደንታዊ ምርጫ፣ ኣማኢት ተቓወምቲ ፕረዚደንት ሙሴቬኒ ከም ዝተኣስሩ ተቓወምቲ ውድባትን ሰልፍታትን እታ ሃገር ከሲሰን። ብፍላይ ኣባላትን ደገፍትን ናይቲ ልዑል ደገፍ መንእሰያት ዘለዎ ሕጹይ ተወዳዳሪ ፕረዚደንት ዩጋንዳ ቦቢ ዋይን ዝመርሖ ሰልፊ ባይታ ንሃገራዊ ድሕነት ዝኾኑ ዓሰርታት ዜጋታት እታ ሃገር ሲቪል ብዝለበሱ ሓይልታት ጸጥታ ተወሲዶም ኣብ ማእሰርቲ ከም ዝርከቡ እዩ ተሓቢሩ። ሰበ ስልጣን መንግስቲ ዩጋንዳ ናዕብን ጎነጽን ንምውዳብ ዝወጠኑ 31 ኣባላት ናይቲ ሰልፊ ጥራይ ከም ዝኣሰሩ እዮም ዝገልጹ። ኣብ 14 ጥሪ 2021 ኣብ ዝተኻየደ ምርጫ ዩጋንዳ ን34 ዓመታት ኣብ ስልጣን ዝጸንሐ ወዲ 76 ዓመት ፕረዚደንት ዮወሪ ሙሴቬኒ ብምዕዋቱ ክሳብ ልዕሊ 40 ዓመታት ነታ ሃገር ክመርሕ ትጽቢት ይግበረሉ። ፕረዚደንት ጅቡቲ እስማዒል ዑመር ገለ ኣብ ፈረንሳ ወግዓዊ ናይ ስራሕ ምብጻሕ የካይድ ኣሎ። እቲ ፕረዚደንት ብ10 ለካቲት ናብ ከተማ ፓሪስ ድሕሪ ምእታዉ፣ ምስ ፕረዚደንት ኢማኑኤል ማክሮንን ካልኦት ላዕለዎት ሰበ ስልጣን እታ ሃገርን ዘተ ኣካይዱ። ዑደት ፕረዚደንት ጅቡቲ ናብ ፈረንሳ ዝጸንሐ ወተሃደራዊ ምትሕግጋዝ ንምሕዳስን ብዝያዳ ንምዕባዩን ዘንቀደ ምዃኑ እዩ ተመልኪቱ። ብመሰረት'ቲ ጅቡትን ፈረንሳን ኣብ 1971 ከምኡ ድማ ኣብ 2011 ዝኸተምኦ ናይ ሞግዚትነትን ወተሃደራዊ ምትሕግጋዛትን ስምምዓት፣ ፈረንሳ ኣብታ ኣብ ቀርኒ ኣፍሪቃን ገማግም ቀይሕ ባሕርን እትርከብ ስትራቴጂያዊ ኣገዳስነት ዘለዋ ንእሽቶ ሃገር ሰራዊታ ብቐዋምነት ኣስፊራ ትርከብ። ፈረንሳ ከም ሞሳ ናይዚ ዓመታዊ ልዕሊ 40 ሚልዮን ዩሮ ንጅቡቲ ክትህባ እንከላ፣ ኣብ ስለያ፣ ስልጠናን ወተሃደራዊ ንዋትን እውን ሓገዝ ተበርክተላ እያ። ይኹን እምበር፣ ካብ ዝሓለፈ ዓመታት ኣትሒዙ ጅቡቲ ጠመተኣ ናብ ቻይና እናሓየለ ብምምጽኡን፣ ቻይና ድማ ወተሃደራዊ መዓስከር ክትከፍት ብምኽኣላን ንፈረንሳን ኣሜሪካን ኣሻቒሉ ይርከብ። ከም ግብረ መልሲ ናይዚ፣ ኣሜሪካ ኣብ ጅቡቲ ዝርከብ ወተሃደራዊ መዓስከራ ንምስፋሕ ዝተፈላለየ መደባት ክትውጥን እንከላ፣ ፈረንሳ ብወገና ዝሒሉ ዝጸንሐ ዝምድና ዳግም ከተማምቖ ትረአ ኣላ። ኣብ መጋቢት 2019 ፕረዚደንት ፈረንሳ ኢማኑኤል ማክሮን ናብታ ሃገር ምብጻሕ ከካይድ እንከሎ፣ ሎሚ ድማ ፕረዚደንት ጅቡቲ እስማዒል ዑመር ገለ ናብ ፈረንሳ ይበጽሕ ኣሎ። ክቡራት ሰማዕትና፣ ዜና ተፈጺሙ ኣሎ። ቀጺሉ ዕላል ምስ ንጉሰ ዓርከይ ክስዕብ እዩ። ደጊመ ምሳና ክትጸንሑ ብኽብሪ ዕድመኩም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉሰ ዓርከይ። ደንጊየካ ዶ? በለ ንንጉሰ እንቃዓ እናስተንፈሰ። እንታይ ንገብር ኢልካና? ናይታ ብቐዳማይ ዝበልኩኻ ዘመድ ጉዳይ እንድዩ ሒዙኒ ይብለካ። ሕጂ ሕጂ ሰሊጡኒ። እፎይትኡ ብነዊሕ እስትንፋስ ገለጾ። ወዲእኩም ማለት ድዩ? በይለ፣ ጉያ ጉያ ድዩ? ነቲ ሰብ እምበር ረኺብናዮ። ዝመጽእ ሰሙን ክውድኣልኩም እየ ኢሉና። ጓል ተሓጒሳ እያ ዘላ። ሽግር ሓላፋይ ይኹን ወስ ሓቆም እዮም። ቅድሚ ክልተ ሰሙን ምስላጥ ኣብዩኒ ኢላ ትበኪ ዝነበረትሲ፣ ሕጂ ተስፋ ምስ ረኸበት፣ እዚ ገጻስ ውልዕ እኮ ኢሉ። ክንደይ ገይራ ኣላ ነቲ መስርሕ ካብ ትጅምሮ? ሕጂ ደኣ ሳልሳይ ወርሓ ሒዛ ኣላ እምበር በሎ። ንሳ እንድያ ኸኣ ተጋግያ። ቀልጢፋ ከይትረኽበናስ ስቕ ኢላ በይና ኮለል ትብል ነይራ። ወሊዳ እንድያ ሓቀይ። ደገ ምጋሽ እሞ ይፍቀደላ እንድዩ። ስለምንታይ ትኾለል? ግርህ ዝበለ ሕቶይ ንንጉሰ ዘቖጥዖ ኣይመሰለንን። እሞ ተወለደት ካብ ትምርዖ ክንደይ ድያ ጌራ? ዝብል ሕቶ ምስ ኣቕረበለይ ግና፣ ባህ ዘይበሎ ከም ዝተዛረብኩ ተረድኣኒ። እታ ሰብ ዘመዱ እያ ነይራ። ካብ ትምርዖ ክንደይ ከም ዝገበረት ክፈልጥ ዘለኒ ኣይመሰለንን። ምናልባት ዶ ኣብ መርዓኣ በሊዐ ነይረ እኸውን ክዝክር ፈተንኩ። ከም ዘይዓደመኒ ዘኪሩ ግዲ፣ ንጉሰ ባዕሉ ክምልሰለይ መረጸ። ንሳ እኮ ካብ ትምርዖ 3 ዓመት ጥራይ እያ ገይራ ዘላ። ዝብል መብርሂ ሃበኒ። ዝበርሃለይ ነገር ግን ኣይነበረን። ሰብኣያ ኣብ ደገ እንድዩ ዝነበረ ሓቀይ? እወ፣ መጺኡ ተመርዒዋ። ካብ ዝምርዓው ግና 3 ዓመት ጥራይ እዮም ገይሮም። እሞ 3 ዓመትሲ እቲ ወረቓቕቱ ድዩ ብኡ ምስላጥ ኣብይዎ? ወዳ ካብ ኣዋርሕ መዓስ ይሓልፍ ኮይኑ? ሽዑ ንሽዑ እዮም ዘስልጥሎም። ግና ንሳ ካብ ትምርዖ 5 ዓመት ክትገብር ኣለዋ። ክትወጽእ ክፍቀደላ። ኣበሃህልኡ ስለ ዘይተረድኣኒ ክሓቶ ተገደድኩ። ኣብ ኣዋርሕ የስልጡሎም ዶ ትብል የለኻን? ክትኣቱ ቪዛ እንተሂቦማ ደኣ እንታይ 5 ዓመት ዘጸቢ ኣለዋ? ወይ ትስምዓኒ እንዲኻ ዘለኻ? ክትወጽእ ኣይፍቀደላን እዩ እኮ እየ ዝብለካ ዘለኹ። በለኒ ሓውሲ ሕርኽ ኢሉ። ክትወጽእ ከም ዘይፍቀደላ ክነግረኒ ሰሚዐዮ እየ። ኣእምሮይ ግና ክቕበሎ ግዲ በርቲዕዎ፣ ናብቲ ናይ መእተዊ ቪዛ ጥራይ እዩ ኣተኲሩ። ስለምንታይ እዩ ዘይፍቀደላ? ብዝብል ሕቶይ ገጽ ንጉሰ ተጎማጸጸ። ከምዚ ዝኣመሰለ መሰረታዊ ኣፍልጦ ኩነታት ሃገረይ ዘይብለይ ምዃኑ ከም ዘደንጸዎ ክርድኣኒ ጀመረ። ሃገራውነት ዘይብለይ ገይሩ ዶ ይወስዶ ይኸውን? ኢለ ምስ ነብሰይ ተሰሓሓቕኩ። እንታይ ንስኻ ንሽሙ ኢኻ ኣብዚ ዓዲ ትቕመጥ እምበር የለኻን እኮ። ሕጊ ኢሚግሬሽን ኣይትፈልጥን ማለት ድዩ? ሓንቲ ጓል ኣንስተይቲ ትምርዖ ኣቢላ ንጽባሒቲ ትወጽእ መሲልካ? ኣብ ገጹ ናይ ምስንዓቕ ዝመስል ምልክት ክስእለለይ ሃቀነ። እቲ ምልክትቲ ንዓይ ኣይግባእን እዩ እኳ እንተበልኩ፣ ቁሩብ ፍልጠት ከም ዘሎኒ ግና ክነግሮ መረጽኩ። ንጽባሒቱ ደኣ፣ ንጽባሒቱስ ኣይመስለንን እዩ። ግና ወረቓቕታ እንተወዲኣ ናብ በዓል ቤታ ክትከይድ ትኽእል እያ። መን ከይክልክላ ኢለ እየ ዝሓስብ። ኣይ ሚልዮን፣ ኣይ ሚልዮን፣ ኣንታ ንስኻሲ እንታይ ኢና ክንገብረካ? ዘይትፈልጥ ተኾንካ ዘይትሓትት። ከም ዝመሰለካ ዶ ኣሎ እዩ? በል ስማዕ፣ እቲ ሕጊ ክንነግረካ። ሓንቲ ጓል ኣንስተይቲ ብመርዓ ክትወጽእ ተኾይና፣ ካብ ትምርዖ 5 ዓመት ዝገበረት ክትከውን ኣለዋ። ኢሉ ጠመተኒ። የላግጽ እንተ ነይሩ፣ ገጹ ፈተሽክዎ። ናይ ዓወት ዝመስል ምልክት እንተ ዘይኮይኑ፣ ላግጺ ኸንብብ ኣይከኣልኩን። ሓሳዊ ደኣ በልክዎ፣ ምእማን ስኢነ። ክሳብ ሕጂ እሞ ነዚ ሕጊ እዚ ኣይትፈልጦን ማለት ድዩ? በለኒ ንጉሰ ብኣይ እናተገረመ። ቅድም እሞ ሕጊ ትበሎ። በልክዎ፣ ሕርቃነይ ምቁጽጻር ስኢነ። ዋላ ሕተት እንዶ። መንግስቲ ዝኣወጆ ሕጊ እዩ። ባዕለይ ዝፈጠርኮ መሲልካ? ንዝኾነ ሕተት። ናይ ኢሚግሬሽን ሕጊ እዩ። ዝብል ሕጊ ዘይተኸተለ ዘረብኡ ደጋገመለይ። ሕጊ ትበሎ ዓመጽ እዩ እዚ። መን እሞ ንመን ክዕምጽ ኢሉ ከምኡ ክገብር? ሕጊ ኮይኑ እምበር፣ ዝኾነት ዝተመርዓወት ክትወጽእ ምተፈቕደላ እንዶ። ግና እታ ሕጊ 5 ዓመት እያ ትብል። ኣየነይቲ ሕጊ ኢኻ ትብል ዘለኻ በጃኻ? ሕርቃነይ ክቆጻጸር እናፈተንኩ። እዛ ናይ ኢሚግሬሽን ሕጊ፣ ናይ መንግስቲ ሕጊ ማለትካ እዩ። መንግስትኻ እሞ ይዕምጽ እኳ እዩ ዘሎ። ሕግኻ ትብሎ ነዚ? ዋእ። ንሱ ደኣ ከውጽዎ ከለዉ እኮ ዝረኣይዎ ነገር ይህልዎም እዩ። ከምኡ እንተዘይገይሮም እሞ፣ እዛ ቁላ መንእሰይ ናይ መርዓ ገይራ ክትወጽእ ደሊኻያ? መጀመርታ እኮ ገዲፎም ነይሮም እዮም። ግና ሰብ ከኣ ነዚ ዕድል እዚ ተጻዊትሉ። ብናይ መርዓ ኣምሲለን ካብ ሃገራዊ ኣገልግሎት እናሃደማ ዝወጻ ምስ በዝሓ ደኣ መንግስቲ እንታይ ዘይገበረ ደሊኻ? ኢሉ ጠመተኒ። መንግስትና ከም ዘደንገጾ ከርእየኒ ዝሃቀኖ ምልክት ኣይሓሸሽኩሉን። ስለዚ መንግስቲ ተሸጊሩ እዩ ነዚ ሕጊ እዚ ኣውጺእዎ ማለት ድዩ? እብለካ እንድየ ዘለኹ። ኣብቲ ፈለማ እኳ ነዘን ዝተመርዓዋ ተኺለን ናብ ሰብኡተን ክኸዳ የፍቅዱለን ነይሮም እዮም። ደሓር ግና ከምኡ ዝገብራ ምስ በዝሓ፣ ዋላ ነተን ናይ ብሓቂ ኣበላሸናለን። ባዕልና እኮ ኢና ነገራት ነጽዮ። ዘረባ ንጉሰ ከይገርመኒ ግና እናለመድክዎ እየ መጽየ። ኣብ ክንዲ ንበዳሊ ንግዳይ ምንቃፍ ናይ ብዙሓት ሰነፋት ዝንባለ ምዃኑ ካብ ዘስተብህል ነዊሕ ገይረ ኣለኹ። ናይ መንግስትኻ ኩነታት ካብ ተረድኣካሲ፣ በል እስከ ኣብርሃለይ። ስለምንታይ እዩ መንግስቲ ንሓንቲ ዝተመርዓወት ክሳዕ 5 ዓመት ዝኣክል ምስ ሰብኣይኪ ኣይትራኸብን ኢኺ ዝብላ? ምስ ሰብኣይኪ ኣይትራኸብን ኢኺ ዝበለ የለን። ብሰብኣይ እኮ እናመጸ ክረኽባ ክእል እዩ። ናብ ወጻኢ ክትከይድ ተኾይና ግና፣ ድሕሪ መርዓ ድሕሪ 5 ዓመት እዩ ዝፍቀደላ። ኢሉ ነቲ ዘረባ ጥራይ ደገመለይ። ንጉሰ እውን ዝተረድኦ ነገር ዘሎ ኣይመስለንን። ጥራይ ነቲ ሕጊ ተባሂሉ ዘሎ ከም ዘለዎ ምቕባል እዩ ፈላልዩና። መንግስትኻ እሞ ነታ ሰበይቲ ካብ ሰብኣያ ን5 ዓመት እንተፈለያ እንታይ እዩ ዝኸስብ? ሰብኣያ እናመጸ ክረኽባ ድዩ ጅሆ ዝሕዛ ዘሎ? ኣታ ወዲ፣ መንግስትና እኮ ሽፍታ ኣይኮነን ጅሆ ዝሕዝ። እንታይ ጅሆ ዝሓዞ ትፈልጥ ኢኻ ከምኡ ትብል? ኢሉ ጠመተኒ። ክስሕቕ ብዝረኣየኒ ግና ፍሽኽ ኢሉ ድንን በለ። ሓወቦኡ ወዶም ጠፊኡ ተባሂሉ ምስ ተኣስሩ ክንበጽሕ ብሓንሳብ ኬድና ኔርና። ንስኻ ብ5 ዓመት ክንደይ ትግረም ኣለኻ? 10 ዓመት ናይ ዝተባህላ እንተሰሚዕካ ደኣ እንታይ ኢኻ ክትብል? ኢሉ ከሰናብደኒ ሃቀነ። ወላ ሓንቲ ይገርመንን እዩ። ሕጊ ዘይብሉ መንግስቲ ድላዩ እንተገበረ እሞ እንታይ ዝገርም ኣለዎ? እንተ ወዲ፣ በዛ መልሓስካ ጥራይ ኣብ ትሕቲ ሕጊ ክትውዕል ኢኻ። ናይዛ ቤተሰብ እንዶ ግዳ ዝረኸበቶ ፍታሕ ክንነግረካ። ኢሉ ንመንፈስና ከሐድሶ መደበ። እስከ በስረና፣ እንታይ እዩ እቲ ፍታሕ? ለንቅነ እንታይ ሕጊ ወፂኣ ኣላ መስለካ? ካብ ዝምርዓዋ 3 ዓመት ዝገበራ ክወፃ ተፈቒዱለን ኣሎ። ሕጂ እዛ ዘመደይ ነዚኣ ሰሚዓታ እያ ትጎየ ዘላ። ሕጂ ዳርጋ ሰሊጥዋ እዩ። ኣውራ ኣፍሪሕዋ ዝነበረ እንታይ ምዃኑ ትፈልጥ? እናመላለሱ ምስ ኣሸገርዋ፣ ገና ፕሮሰስ ከላ እዛ ሕጊ ከይትቕየርሲ፣ ከመይ ተጨኒቓ ነይራ መስለካ? ናይ ብሓቂ ዕድል ገይራ። ካብዚ ንላዕሊ ዘይሕጋውነት ደኣ እንታይ ክትብል ደሊኻ? ዘድልይዎም ሰባት ክወጹ ክደልዩ ከለዉ፣ ነቲ ሕጊ ዝበሃል ቀይድታት ይቕይርዎ። ጸኒሖም ይዓጽውዎ። ፕሮሰስ ዝበልካዮ ብሰብን ብገንዘብን ይግበር። ሰብ ናይ ምንቅስቓስ መሰሉ ይክበረሉን። ዝተመርዓወት ናብ ሰብኣያ ምኻድ መንግስቲ የንውሖ የሕጽሮ። ክላ ስቕ ኢለ ንዓኻ ዝነገርኩ። ሰሊጥዋ ተሓጒስና ንብለካ ኣለና። ንስኻ ኸ መሰል ዶ ሽንቃር ዶ ትብል? ናብ ኢሚግሬሽን ኬድካ ደኣ መሰለይ እሞ መውጽኢ ቪዛ ሃቡኒ ደኣ ዘይትብሎ። እንተ ንስኻሲ ምስ ተኣሰርካስ ኣበይ ኮንካ ኢኻ መሰለይ ሽንቃረይ ክትብል? ብዝብሉ ቃላት ደብዲቡ ከደቅሰኒ ፈተነ። ንዕኡ ዝኸውን ቃላት ስለ ዘይነበረኒ ግና ክትዕና ንግዜኡ ኣዳቐስናዮ።